ሰናይ ስለ ዝኾነ እዩ። እግዚኣብሔር ይመስገን። ተመስገን መንፈስ እግዚኣብሔር፣ ነመስግነካ ኣለና። ሕጂ ድማ ስለ ተገልግለና ንስኻ ተባረኽ። ክብሪ ንዓኻ ብኢየሱስ ስም ይኹን። ኣሜን። ጎይታ ባርኽኩም። ኮፍ በሉ። መዝሙር ክንዝምር ከለና ኩሉ ግዜ እቲ ናይ ብሓቂ ጥቕሙ ክርዳእና ሓደ ግዜ ኮፍ ኢልካ ብዛዕባ እዚ ነገራት እዚ እግዚኣብሔር ተመስገን ይኹን ክንመሃሮ ኣገዳሲ እዩ። ስእልካ ንስለ ከምዚ ምዝማር ኢልና ኣይኮንና እንታይ እምበሃል ንገብር፣ ምስ ኣምላኽ ኮኔክት ስለ ዝገብረና እዩ። መንፈስና እንታይ ስለ ዝገብሮ፣ ናብኡ ገጽና ክንጥምት ስለ ዝገብረና እዩ። ብዛዕባኡ ክንዛረብ ሕጂ ምሳኻ ክንብል ከለናስ ብዛዕባ እቲ ዲቫይን ቢንግ ዝኾነ ኣምላኽ ምሳኻ እየ ዝነብር ዘለኹ፣ እቲ ሪሌሽንሽፕ ናይና ንገልጽ እሞ ብኻልእ ኣይኮንኩን። ኣምላኽ ንዓይ ይሕግዘኒ ስለ ዝኾነ እየ ክዝምር ጸኒሐ። ስለዚ ንርእሰይ ኢለ እየ ክዝምር ጸኒሐ ክብለኩም ኢለ እየ። ነቲ መንፈሰይ፣ ኣእምሮይ፣ ነገራተይ ኩሉ እንታይ ገብሮ መሲልኩም? It brightens it, open up ይገብረኒ። ጎይታ ይመስገን። ኣምላኽና ዝተመስገነ ይኹን። ቀጺልና ትምህርትና ክነብል ኢና። ኣምላኽ ይባረኽ። ዝያድኡ ከኣ ንጎይታና ስለ ነፍቅር ፍቕርና ክንገልጸሉ የኽእለና ማለት እዩ። ሓቢርካ ምዕያይ ኣብ ዝብል ኢና ዘለና። ኣለና ምሽ ብሓንሳእ? ጎይታ ይመስገን። ሕጂ ኣብቲ ሕብረት እዚ እንመሃሮ ዘለና ነገር ኮንቪክሽን ክህልዎ ኣገዳሲ እዩ ኣሕዋተይ። ሎሚ በዚ እዋን እዚ ክኸይድ ከለኹ ካብዚ ቦታ ማለት እዩ፣ ኣብ ልብኹም ርትዒ ክገድፍ እንተኽኢለ ብመንፈስ እግዚኣብሔር ዓቢ ዓወት ተዓዊተ ኣለኹ ማለት እዩ። ርትዒ በቃ። ምኽንያቱ ዝኾነ ይኹን ሓበሬታ እቲ ላህመታዊ መንነቱ ጥራይ፣ እቲ ኢንፎርሜሽን ናቱ ጥራይ መጺእካ በዚ ኣትዩ በዚ እንድሕር ስቕ ኢሉ እንታይ ዝኸውን ኮይኑ ዝወፅእ ኮይኑ ኣይጠቕመካን እዩ። ብፍላይ ህዝብና እንታይ ይብል ይመስል? ምህሮ ደኣ ክንደይ ዘይተምሃርና ይብለካ። እዋይ ምሁራት ኢና እኮ እዩ ዝብል ዘሎ ማለት እኮ እዩ። Do you understand me? ምህሮ ደኣ ክንደይ ዘይተምሃርና ግን እዋ ሕማቕ እዩ። ኣብ ሓደ ዩኒቨርሲቲ ከይድካ 20 ዓመት ዝተምሃርካስ ክንደይ እሞ ዶ ይመሃርኩም ኣብዚ ደኣ። ግን ከ ደይ ትጠቅም እንተ ደኣ ኮይንካስ ንሶም ድዮም ትጸገም ወይስ ንስኻ ኢኻ? ክንደይ ተማሂር ምህሮ ዘይጠቕመካ ተኮይንካ ብጣዕሚ ጽጉም ኢኻ ማለት እዩ። ከይተረዳእና ነቲ ሕማቕ መንነትና ኢና ንገልጽ ዘለና ማለት እዩ። ዝተምሃርካያ እንድሕር ትጠቕመካ ኮይና እያ ናይ ብሓቂ ሰብ ትገብረካ ማለት እዩ። ንመዓልቲ ንእሽቶይ ነገር እንታይ ዝገብር ዝንዕቕ መን ኢሉ ጎይታ ተዛሪቡ ማለት እዩ። ሓቀይ ርትዒ መንነት እዩ ዝፈጥር፣ ኣይደንቲቲ እዩ ዝፈጥር። ሓቀይ እግዚኣብሔር ይመስገን። መንነትካ እንድሕር ዘይተንኪፍካ መንነተይ እዩ፣ ምኽንያቱ ሕጊ ካብ ደገ እዩ ዝሰርሕ፣ ርትዒ ግን ካብ ውሽጢ እዩ ዝሰርሕ፣ ካብ ልቢ። ኣብ ውሽጥኻ ዝተጻሕፉ ነገራት they are values፣ ክብርታት ዝበሃል ሪኢኹሞም ኣለኹም። ተረቲዕኻ ኢኻ ትሰርሖ ዘለኻ። ስለዚ ርትዒ ናይ ውሽጢ ሞተረ እዩ፣ ብውሽጥኻ ኢኻ ትንቀሳቐስ። ኣብ መጽሓፍ ኣብ ዓድና ጽሑፍ ኣሎ ድዩ? ኣብ ባስ ኣቲኻ ዓቢ ሰብ መጺኡ ውጽእ ኢሉ ክመጽእ ከሎ ተሲእካ ኮፍ ኣብሎ ድብል ጽሑፍ ኣሎ? ሕጊ ኣሎ? የለን። ኣነ ሕጊ ተማሃራይ እየ ነይረ፣ ከምኡ ዝብል ኣርቲክል ረኺበ ኣይፈልጥን እየ ኣብቲ ኣርቲክላት ናይ ዓድና። ግን መን ደኣ ምጽእ እንድሕር ኢላ ዓባይ ሰበይቲ፣ ዓቢ ሰብኣይ ምጽእ እንተ ደኣ ኢሎም ዓቢ ሰበይቲ ነብሰ ጾር ኮፍ ኢልካ ጸኒሕካስ ብድድ ትብል ከይሓሰብካ ከምዚ ኢንቮለንተሪ ኮምፕሌክስ ትብሎ ሓፍ ኣብለካ ብውሽጥኻ ገለ። መን እዩ ከምኡ ዝገብረካ ዘሎ? Yeah, that's the value፣ ናይ ዓድና ቫልዩ እሱ። ክብርታት ናይቲ ተዓባብያና መሰረታዊ ዝኾነ ቫልዩ ስለ ዝኾነ ኣቦኻ ወይ ኣዴኻ ከምኡ ግበር ክብለካ የድልየካን፣ ሕጊ ከምኡ ግበር ክብለካ የድልየካን። ናቹራሊ ግን ሓፍ ኢልካ ኮፍ ተብለን ነተን ሰበይቲ ወይ ነቶም ሰብኣይ ማለት እዩ። ሕጂ እዚ ነገር እዚ ትምህርትና ኩሉ ኣብ ውሽጥና ቃል እንታይ ኮነ? ስጋ ኮነ። ጸጋን ሓቅን መሊእዎ ድማ። ሕጂ እቲ ስጋ ኮነ ክርስቶስ ንዕኡ ጥራይ ኢና ንገድፎ ኩሉ ግዜ። እቲ ቃልሲ ጸጋን ሓቅን መሊእዎ ኣባና እንታይ ኮነ እዩ ዝብለና? ኣባና እንድሕር ሓዲሩ እዩ ዝልውጠና። እንተዘይተለዊጥና ኣነ ከምኡ እየ እንተደልና እቲ ኮንቪክሽን ማለት እንታይ መሲልኩም? ልክዕ እቲ ነገር ምሳኻ ተዋህዶ እሞ ንስኻን ንሱን ሓደ ትኾኑ ማለት እዩ። መጽሓፍ ቅዱስ ካብቲ ሓደ ዝሃበና መጠንቀቕታ እንታይ እዩ? ወይ ድማ ግበርዎ ኢሉ ዝሃበና ርእስኹም ቁጸሩ ዝብል ኣሎ። ንሓጢኣት ሞይትኩምሲ ንጽድቂ እንታይ ከም ዝኾንኩም? ከም ዝተንሳእኹም ርእስኹም እንታይ ግበሩ? ሮሜ 6:11። ርእስኹም እንታይ ግበሩ? እንታይ ማለት ድዩ እዚ? እንታይ ማለት እዚ? Isn't it a conviction? ናይ ውሽጢ ከምኡ የልካ ኣብኡ ደው በል ቁጸር። ጻድቕ ኢልካ እንድሕር ደኣ ጻድቕ እየ ዘይበልካ። እኮ እቲ ጸገም ዘሎ። ከምቲ ንሱ ዝገበረካ እየ እንድሕር ደይልካ ይጽገም። ቁጸራ ርእስኻ ናይ መጀመርያ ኣገዳሲ እዩ። እንድሕር ቆጺርካያ ከምኡ ይትኸውን ኢኻ። ሓንቲ ምሳሌ ክነግረኩም ምእንቲ ክርዳኣና ብዝያዳሲ፣ ሃዳኖ ምኒኮለ ገይሮም እንዳርኣዩ ከለዉ ኣብቲ ጫካ እህባይ ክኸዳ ሪኦም፣ ክጎያ ሪኦመን፣ ዳጎያ ክኸዳ። ደሓር እቲ ሰብኣይ እንታይ ይብሎም? እቲ ምኒኮለ ሒዙ ነበረ፣ "ኣንታ ሰብ፣ ኣነስ ኣብ መንጎ ዘን ህባይሲ ሰብ ዝመስል ርኢ ኣለኹ" ይብሎ። ወይ ንስኻ ካበይ ዝመፀ ሰብ ደኣ፣ ኣብ ማእኸል ህባይ፣ ህባየን፣ ህበይ ሰብ እንዲ ዝመስል ብቐደሙስ ይብሎም። "ኖ፣ ኖ፣ ኖ፣ ሰብ እየ ዝብለኩም ዘለኹ።" ዋ፣ እስኻ ህባይ ኢሉ ምንጥል ኣቢሉ ተሓላፊኦም ከዓ ይርኢ እሞ፣ ዋ፣ እዚ ሰብ ይብል ማለት እዩ። ስለዚ ንኺድ ንቕረቦም እስከ ኢሎም ጎዮም፣ ከይዶም፣ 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 ከይዶም እንተሓዝዎ ሲ ወሲዶም ነቲ ጭሕሙ ጨጉሩ ገለ መሊኡ ልፅይፅይፂ ኣቢሎም ጠጠው እንተበልዎስ ከመይ ዝበለ እንታይ ሰብ ማለት እዩ። ህባይ ብቆልዑ ወሲደን እንታይ ዝገበርኦ? ህበይ ዝገበርኦ ማለት እዩ። ደሓር ወሲዶም ገዝኡ ወሲዶም ጠቢሎም ማለት እዩ። ኣብቲ ገዛ እትዮም ኩሉ ነገር እታ ክዳን ሂቦም፣ ክዳን ከዲኖሞ ገለ መለታት ኣምፃ ኣቢሉ ነዚ ክዳን ሓናጅጎ ሰሓ ፈጢሩሉ። በቃ ክስታ ክገብሮ ኣይከኣለን። ቅድድድድድድድ ኣቢሉ፣ ኦ፣ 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 ነዚ ገዛ እናነጠረ በቃ ሓርን ሽንቱን ኣብቲ ገዛ ዲኻ ትብል ንኩሉ ፀያይቆ ክፍት ኣቢሎም ተራእዩ ሰብ ደይኮነስ እንታይ? ህበይ። ኣታ እንታይ ክትረክብ ኢሎም ፀራሪጎም መሊሶም ከም ብሓድሽ ፀሪጎም ነቲ ከም ብሓድሽ ከዓ ክዳን ገይሮም ገለ መለታት ከዓ ኣቢሎሞ እንተኸዱ እተን ህባይ በቲ ከተማ ክሓልፋ ከለዋ ብፍኒስትራ ምስ ረኣየን በዓል ማማ መፅአን ኢሉ ነጢሩ ነዚ ፍኒስትራ፣ ነዚ ፍኒስትራ ሽዋ ሓቢሎ ነጢሩ ብፍኒስትራ መሊቑ ምስ ኣታተን ዕዝር ክዳውንቶም ገለ መሊኦም በታቲኹ ደርቢሎም ማለት እዩ። ኣንታ እንታይ መዓት ኢና ረኺብና ኢሎም ጎዮም፣ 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 ጎዮም ከይዶም ከም ብሓድሽ ሒዞሞ። ስለዚ እንታይ እቲ ሽግር ሕጂ? እዚ ሰብ እዚ ክዳን ኣይኮነን ደድልዮ ነይሩ እያ። ክዳን እንተኸደንዎ፣ ገለ እንተኸደንዎ፣ he doesn't have any conviction። እንታይ እየ ኢሉ ዝኣምን ሰብ እዚ? ኣደይ ህበይ፣ ኣቦይ ህበይ፣ እንታይ እየ ኢሉ ኣሚን እዩ በቃ። ስለዚ ክድን፣ ክድን እንተበልናኩም ቃል ኣምላኽ፣ ቃል ኣምላኽ ክድን እንተበለና፣ ብዙሕ እንተገበረልና፣ እንድሕር ዘይ ኣሚንኩሞ ናብቲ ናይ መጀመርያ መንነትኩም ኢኹም ትምለሱ። You be what you know, you think that you are። መን እየ ነቲ ዝበልካዮ ኢኻ ትኸውን። ደሓር ሓደ ሰብ ኣምፅኦም፣ ሓደ ንፉዕ በሊሕ ጥበበኛ ሰብ ኣምፅኦም፣ ግደፍዎ፣ ክዳን ዶ ገለ ኢልኩም ኣይተጨንቑ ኢሎም። ቀስ ኣቢሉ ምስኡ ኮፍ እናበለ፣ እንዳመሃረ፣ እንዳበለ ከዛርቦ ጀሚሩ። እታ መጀመርያ ዘንከሶ ነገር እንታይ እያ? ኣነ ሰብ እየ ትብል እያ። እንዳተበርሃሉ ነይርዋ። ስለዚ ኣነ ሰብ እየ በልብሎ። ቀስ እንዳበለ ልሳኖም ክኽፈት ጀሚሩ። ኣነ ሰብ እየ ክብል ጀሚሩ። ሰብ እኮ እየ፣ ሰብ እኮ እየ። ኣነ ከምዚ እየ፣ ከምዚ ኢኻ ንስኻ፣ ከምዚ ኩሉ ምስ መሃሮ እንዳተረድኦ፣ እንዳተረድኦ፣ እንዳተረድኦ መፂኡ። ሽዑ ካልእ ሰብ ክመፅእ ከሎ ክሓፍር ጀሚሩ። ክዳን እንታይ ግበሩለይ ክብል ጀሚሩ። ክዳን ኣምፅኡለይ ክብል ጀሚሩ። ክዳን ኣምፂኦምሉ። ክዳን ተኸዳዲኑ። እተን ህባይ ሆየ ከም ኣመልን በቲ ከተማ ኦ እንዳበላ መፅአን። እዋይ ዘን ድሁላት መፅአን። ብረት ኣምፂኡ ደሓን እንታይ ክገብር ጀሚሩ ማለት እዩ? ብብረት ገይሩ ከሳድደን ጀሚሩ ማለት እዩ። ሕጂ እቲ ናይ ርትዒ ክህልወካ ኣብ ሓደ ነገርን ሓደ ነገር ስቕ ኢሉ በዚ እምሮኻ እንታይ ኣበሃል ክኸውን ይፈላለዩ። ብጣዕሚ እዩ ዝፈላለዩ። እናሰምዐ ዘይርታዕ ስለ ዝኾነ እቲ ህዝቢ ዝጽንኡ። ኣምላኽ ድጽግሞ፣ ድጽግሞ፣ ህዝበይ እናሰምዐ እንታይ ይገብርኒ እዩ? ኣይርእን እዩ፣ ኣየስተውዕልን ኢሉ ይሰምዕኒ እዩ፣ ጥዑይ ገይሩ ይሰምዕ። እናረኣየ ኸ እንታይ ይገብርኒ እዩ? ኣይርእን ኢሉ ይዛረብ። ኣሕዋት፣ ከምኡ ኮይኑ ይኸውን ንጠንቀቕ። ኣብ ዓድና ኣለዉ ሰባት፣ ኣብዚ ከምኡ እንተለኹም ሰሮ ቅሬታ ግበሩለይ። እንታይ ዝበሃሉ ሰባት ኣለዉ? እዚ እናሰምዐ ደይሰምዕ ኢልዎ ዘሎ መጽሓፍ ቅዱስ። እ? ጻንዖም ዝበሃሉ ሰባት ኣለዉ፣ ሓቅኻ። እዞም ድጻንዖም ዘብሉ ትኽኽ እዮም ዘብሉኻ። ካብቲኦም ሓደ ይኸፍኡ። ማለት ጸማም ምዃንሲ ኣብኡ ዘፍለጠ ጸማም እዩ። እቶም ዝጻንዖም ግና ዝሰምዕ ኢና በሃልቲ። ሓቀይ ደ? ገለ ትብሎም፣ ስር እንተልካዮም በርበረ እዮም ዝብሉኻ። ክዳን እንተልካዮም ሱዳን ዲኻ ደልካ? እወ ሱዳን ዳ ኩሉ ከይዳ ኣሎ ይብሉኻ። ባዕሎም። Do you understand me? እዚ ኣነ ነቲ ናይ ዝኾነ ከምኡታት እንድሕር ኣለና ኮይና ንዕኡ ክዛረብ ኢለ ኣይኮንኩን። ግን ንምንታይ እዮም ከምኡ ዝብሉኻ እንተ ደኣ ኢልኩምኒ፣ ኣብቲ እንዳሰምዑኻ ዘለዉ ሲ ኣይሰምዑኻን እዮም ማለት። እግዚኣብሔር እታ ዝተዛረባ ቃል ከምኣ ስለ ተስምዐ ንዓ እያ ትገልጻ ዘሎ። እናሰምዐ እንታይ ዘይገብረኒ ህዝቢ? ክንደይ ዘይተምሃርኩ እንድሕር ትብሉ ኣለኹም ኮይንኩም ኣሕዋት፣ ሕማቕ እዩ። መሰይኖት ኢኹም ትቑጸሩ፣ ምስቶም ምሁራት ኣይትቑጸሩን ኢኹም። ምስቶም እናተምሃሩ እናሰምዑ እንታይ ዘይኮኑ፣ ዘይሰምዑ ሰባት ኢኻ። ኣምላኽ ካብዚ የውፅኣና። እግዚኣብሔር ኣምላኽ ዝተመስገነ ይኹን። ሕጂ፣ ወል፣ ናይ ኣገልገልቲ ስለ ዝኾንና ኢና ንምሃሮ ዘለና። ናብቲ እንታይ መፂና ኣለና መሲልኩም? ናብቲ ብሓንሳእ ኮይኖም ኣብ በቦትኦም ኮይኖም ኢልና። እታ ካልኣይቲ ክንሪኣ ደሊ ዘለኹ እዚ በብብቕዓቶም ዝብል እዩ። እስኪ በብብቕዓቶም በሉ ምሳይ። ኦኬ፣ ብቕዓት ኣድላይ ድዩ ኣይኮነን? ብቕዓት እንታይ ማለት እዩ? ያ። እሞ ብቕዓት ተደላይ ድዩ? መፅሓፍ ቅዱስ ደልየና ድዩ? ብቕዓት ክንከውን ኣይደልየናን እዩ። ኣሕዋተየ ኢሉ መፅሓፍ ቅዱስ። ደጊም ኣነ እሱር ብጎይታ ነቲ እተፀዋዕኩምሉ ፅዋዓ እንታይ ኮይንኩም? እስከ በልዋ። ብቑዓት ኮይንኩም ክትመላለሱ እምዕደኩም ኣለኹ። ኤፌሶን 4ይ ምዕራፍ ኣለኩም። ሕጂ ብቕዓት መፅሓፍ ቅዱስ ኣፀቢቑ እዩ ኣብ ህይወትና ዝደልዩ። ብቑዓት ስለ ዝኾንና ድዩ ፀዊዕና? እ? ኣይኮነን። ኣይኮነን። እግዚኣብሔር ተመስገን። ብቑዕ ስለ ዝኾነ ይፀዊዕና። ሓቀይ? ጎይታ ይኽበር። ናቱ ብቕዓት እዩ ፀዊዕና ወይ ኣብዚ ምፂና ማለት እዩ። ግን ናቱ ብቕዓት ከብቅዓና ድዩ ዕላምኡ? ኣይኮነን። ብናቱ ብቕዓት ሲ ክንበቅዕ ድዩ ዕላምኡ ወይስ ኣይኮነን? እዩ። የሱስ ክርስቶስ ከድሕነኩም ከሎ ብብቕዓት ድዩ ስርሑ ፈፂምዎ? ኣይኮነን። ብብቕዓት ድዩ ፈፂምዎ? ተጋጊ ድዩ? እስከ ኣብዚኣስ ክውላኣላ ነይርዎ ትብሉ? ኣይትስኣኑን ኢኹም እኮ ኣብዚ። ንጎይታ ትብሉ ክገብር ነይርዎ ትብሉ ኣለኩም ድዩ? ወይስ ኣብሶሉትሊ እንታይ ገይርዎ እዩ? ብዘይ ዝኾነ ይኹን ጌጋ፣ ብዘይ ዝኾነ ይኹን ጉድለት፣ እቲ ንምድሓንካ ዘድሊ መስርሕ፣ እቲ ንምድሓንና ዘድሊ ከይዲ፣ ንኹሉ ከይድዎ፣ ንኹሉ ሰሪሕዎ፣ ኣብ መወዳእታ ኣብ መስቀል ኮይኑ ተፈጸመ፣ ተዛዘመ ክብል ከሎ፣ እንታይ ዘይብሉ ስራሕ እዩ ሰሪሑ? ጉድለት ዘይብሉ ብብቕዓት እዩ ሰሪሕዎ። ብብቕዓት እዩ ሰሪሕዎ። ኣብ ሰማይ ብዛዕባና ክዝረብ ከሎ፣ ራእይ ዮሃንስ ርኢኹም ኣለኹ፣ 5ይ ምዕራፍ ድዩ? እዋይ፣ እዚኦም ብቑዓት ኢሎም ብዛዕባና ድዮም ዘሚሮም? ድዮም? ወይስ እንታይ እዮም ኢሎም ብዛዕባና? ብዛዕባኡን ኣብታ ምዕራፍ እቲኣ ብዛዕባኡን ብዛዕባናን ተዛሪቦም ኣለዉ። ብዛዕባና እንታይ ኢሎም ተዛሪቦም? ብዛዕባና እንታይ ኢሎም ተዛሪቦም? ኖ፣ ኖ፣ ኖ። እዚኦም እንታዎት እዮም? Who are these people? ናይ እስራኤላውያን ከይብልዎም፣ ናይ እስራኤል ኣካዳድና፣ ናይ እስራኤል ገለ ይረኣይሎም። መን እዮም? ካበይ ዝመፁ ሰባት እዮም እዚኦም? እንታዎት እዮም ተተባሂልካ እኮ፣ you're nobody። ሂስትሪ የብልካ፣ እንታይ የብልካ? ኦሪጂን የብልካ፣ ገለ ትፈልጡ ዲኹም? ብዘይ የሱስ ክርስቶስ ዝኾነ ይኹን ብቕዓት ከም ዘይብልና። እንታዎት እዮም እስከ ምስ ተባሃሉ ሲ፣ እቲ ሬዙሜ ናቶም፣ ኦ፣ እዚኦም ከምዚ ዝገበሩ፣ ከምዚ ዝኾኑ፣ ከምዚ ዝኾኑ፣ ከምዚ ዝኾኑ ተባሂሉ ኣይተዘርዘረን። እዚኦም ብደም እቲ ገንሸል ክዳኖም እንታይ ዝገበሩ? That's it። ስለዚ ሰማይ እኮ ብብቕዓትና ኣይኮንናን ኣቲናዮ። ብቕዓት ጎይታ ብዛዕባኡ ግና ሓደ መዝሙር ተዘሚሩ። ንስኻ ካብ ብዙሓት ቋንቋታትን ካብ ብዙሓት ከምዝን ከምዝን እንታይ ነቲ ማሕተም እንታይ ጌርካ? ፈቲሕካዮ። እንደገና ድማ ንብዙሓት ካብ ኩሉ ቋንቋታት ኣምፂኻ ነቦ እንታይ ጌርካ? እ? ካህናትን ነገስታትን ክትገብር ዝኾንካ ኢሉ። ክብርን ሞጎስን ስልጣትን ስግደትን ዕቤትን ተኣዛዝነትን ኩሉ ክትወስድ እንታይ ኢኻ? ብቑዕ ኢኻ ኢሎም ተዛሪቦም። ሕጂ ብቕዓትና ክንዛረብ ከለና ብቕዓት የሱስ ክርስቶስ ኣባና ኢና ንዛረብ ዘለና። ኣሜን። ሓቀይ ደ? ሕጂ እቲ ምእንታና ኢሉ ኣብ መስቀል ስርሑ ዝፈጸመ የሱስ ብቑዕ ምዃኑ ሰማይ ከይተረፈ ኣፕሎድ ክገብረሉ ርኢና ኣለና። ብቑዕ ኢኻ ኢሉ ክዝምረሉ ርኢና። ሓድሽ መዝሙር ከምኡ ዝብል መዝሙር እዮም ዘሚሮም ኢለዎም ኢና ርኢና እዩ። ኦኬ፣ እቲ ኣባኹም ኮይኑ ጌና ዝዓይ ዘሎ የሱስ ክርስቶስ ከ ብቑዕ ዶ ይኮነን? እም? እንታይ ደኣ ትዛረቡ ደኣ ስቕ ኢልኩም? ርኢኹም? እቲ ስሌኻ ዝሰርሐ የሱስ ብቑዕ ኢልካዮ። እቲ ባኻ ኮይኑ ዝሰርሕ የሱስ ክርስቶስ ከ ብቑዕ ዶ ይኮነን? It's the same Christ, the same Jesus. ስራሕ ክሰርሕ ኣለዎ ዘልዘል ዘይደሊ ኢየሱስ ክርስቶስ። ብብቕዓት ክንሰርሖ ዝደልየና ጎይታ ኢየሱስ ክርስቶስ። ኧረ ዕድል ሃብዎ ኣሕዋት። ኣብ ውሽጥና ዘሎ ጎይታ እኮ መልክዐኛ፣ ጽቡቕ ጎይታ፣ ብቑዕ ጎይታ። ብቑዕ ክትከውን ተደሊኻ፣ መልክዐኛ ክትከውን ተደሊኻ፣ ንስኻ ዲኻ ጽቡቕ ወይስ እቲ ውሽጥኻ ዘሎ? ሓቂ ሓቂ ተዛረብ። ንስኹም ዶ ጽቡቕ እቲ ውሽጥኩም ዘሎ ክርስቶስ? እስኪ ከምኡ ኢልና ንኣምን። ኣነ ዶ ይጽብቕ እቲ ኣብ ውሽጠይ ዘሎ የሱስ? እሞ ሓደ ሰብ ጽቡቕ ነገሩ ክረኣየሉ ድዩ ዝደሊ ወይስ ክፉእ ነገሩ? እንታይ ደኣ ኢኹም እሞ ነቲ ክፉእ ተርእይዎ፣ ነቲ ጸጽቡቕ ትሓብኦ? ኣነ ክረአ ክፍትን ከለኹ እኮ ክፉእ እየ ዝረአ ዘለኹ። ተዲኹም ኣለኹ? ናተይ ባህርታት በቃ ወፂኡ፣ ናተይ መንነት ገለመታት ገለ፣ ኣነ ክረአ ከለኹ ጽቡቕ ነገረይ ዝረአ ዘለኹ ይመስለኩም። እቲ ጽቡቕ ኣብ ውሽጥኻ ዘሎ እንድሕር ኣርኢኻዮ፣ እቲ ጽቡቕ ኣብ ውሽጥኻ ዘሎ ብቕዓት እንተሪኢኻ፣ ኣሕዋት፣ እዞም ዓየይቲ እዚኦም ዕዮ ኣለዎም። እዞም ጉጅለ እዚኦም ኣብ ሳክት ሃዋህው ተኣከቡ ይኮኑን፣ ዕዮ ኣለዎም። ዕዮ ኣምላኽ ክርድኣና ኣለዎ ኣሕዋት። ዓይነት እቲ ዕዮ እንታይ ምዃኑ ክርድኣና ኣለዎ። እምበኣርሲ ኣሕዋተየ ኢሉ መጽሓፍ ቅዱስ። ስለዚ ፍቑራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓትን ዘይትነቓነቑን ኩሉ ግዜ እንታይን ዕዙዛትን ኩኑ ዶ ትብል ኣይትብልን? እዛ ጽሕፍቲ ከተንብባ ከለኹም ናበይ ኢኹም ተተኩሩ ኩሉ ግዜ? ወይስ ክሰምዕዋ ከለኹም፣ ኣገልገልቲ ክሰብክዋ ክሰምዕዋ ከለኹም ናበይ ተተኩሩ? ማይ ኔራትኒ ማማ ትሃበትኒ ሓንቲ ወይስ? ሶሪ፣ ኣቋሪጸኩም። ሓቲተኩም ኣለኹ፣ ይመለስኩምለይ። እምበኣርሲ ፍቑራት ኣሕዋተየ፣ ቀዳማይ ቆሮንቶስ 15:58። ስለዚ ፍቑራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ እንታይ? ካብዚኣ ሕጂ ከተብልዋ ከለኹምስ ናበይ ተትኩሩ? ናብታ ጽኑዓትን ዘይትነቓነቑን ኩሉ ግዜ ዕዙዛትን ኩኑ ንብል ነተኩር ኮይኑ ረኺበዮ ኣነ ኩሉ ግዜ። ብሓቂ ክትኮረላ ዝግብኦ ልክዕ ከምኣ ማለት እዩ። እዚ ክትኮረሉ ዝግብኦ ነገር እንዲ እታ ዕዮ ጎይታ ትብል ከነተኩረላ ደልየ እያ። Thank you። ስለዚ ፍቑራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ትብል ደላ ርኢኹም ኣለኹም? ዕዮ መን? ዕዮ መን? እሞ እዚ ጎይታ እዚስ ገና ይዓዪ ኣሎ ማለት እዩ። ሒዝኩም ኣለኹም? ኣብ ውሽጥኹም ኮይኑ እንታይ ዝገብር መን እዩ ማለት እዩ? እቲ ዝዓዪ ጎይታ፣ ዕዮ ጎይታ ናይ ርኢኹም። ኣብቲ በኹሪ ጽሑፍ እዛ ዕዮ ጎይታ ኢላ ዘላ ከመይ ትመሲልኩም? ብእቲ ዕዮ ናይ እቲ ጎይታ እያ ትብል። እንታይ ፍልልይ ኣለዎ? ብእቲ ርኢኹም፣ ሓደ ወዲ በዚ ከተማኹም ሓሊፉ ብሂውስተን እንተ ኢለ፣ ወይ ከዓ እቲ ወዲ ብሂውስተን ሓሊፉ እንተ ኢለ፣ ፍልልይ ኣለዎ የብሉን? እንታይ ፍልልይ እዩ? እንታይ ፍልልይ እዩ? እታ ቀዳመይቲ ሓደ ወዲ እዩ። ወዲ በዛ ሓሊፉ እንተ ደኣ ኢልኩምሲ፣ ብዋ፣ ከመይ ዓይነት ጻዕዳ ወዲ ክኸውን ይኽእል፣ ጸሊም ወዲ ክኸውን ይኽእል፣ ነዊሕ ክኸውን ይኽእል፣ ገለ ክኸውን ይኽእል። You don't know him። ወዲ ሓሊፉ ጥራይ ዘሎ። ሓቀይ ደ? እቲ ወዲ ሓሊፉ ተኢልኩም ከ? ትፈልጥዎ ወዲ። ዘይፈልጦ እንተሎ፣ ኣየናይ ወዲ ክብል እዩ ሽዑ ምስኡ ዝጅምር። እቲ ወዲ ሓሊፉ እንዲ ተኢልኩም፣ እምቧ ሓሊፉ ገለ ኢኹም ትብሉ። ምኽንያቱ እንታይ ጌርኩም ኣለኹም? ሕጂ ብእቲ ዕዮ ዝብል ዘሎ፣ ኣብኡ ዕዮታት ነይሩ እዩ ብዙሓት። ፈሪሳውያን ንዓዮ ኣለና ዝብሉ፣ ሰዱቃውያን ንዓዮ ኣለና ዝብሉ፣ ኩሎም ኣብ ዕዮ እዮም ዓጒጎም ነይሮም። መምህራን ሓሶት፣ ገለ መለታት፣ ገለ ዝበሃል ዝነበረ እዩ። እዚ ግና እንታይ እሱ ኣይኮነን፣ ብዛዕባ ኣይኮነን። ብእቲ ዕዮ ናይ እቲ ጎይታ፣ እቲ ጎይታ ኢሉ ተፈልይዎ፣ ከፈልዮ ደሎ ይፈልዮ ደሎ፣ ይፈልዮ እዩ ዘሎ። ስለዚ ፍሉይ ዕዮ እዩ ዝሕዋት። ጎይታና የሱስ ክርስቶስ ኣብ ውሽጥና ኮይኑ እንታይ ዝገብሮ? ኣብ ውሽጥና ኮይኑ ዝዓዮ ዕዮ እዩ። እቲ ዓያይ ንሱ እዩ። እግዚኣብሔር ኣምላኽ ዝተመስገነ ይኹን። ዕዮ መንፈሳዊ ዕዮ፣ መንፈሳዊ ኢልዎ። እግዚኣብሔር ተመስገነ ይኹን። እቲ ዕዮ ስጋዊ ዕዮ እውን ኣይኮነን። ስለዚ መንፈስ ቅዱስ እውን ዘለዎ ዕዮ እዩ። ትፈልጡ ዲኹም ኣሕዋት? ስብእና መንፈስ ቅዱስ ክርዳእና ኣለዎ። እንድሕር ደኣ እንታይ ምበሃል ክንገብር ኮይንና፣ ክንጥዕ እንተ ደኣ ኮይንና፣ ፐርሰናሊቲ መንፈስ ቅዱስ ሰብ ምዃኑ ማለት ፐርሰናሊቲ ከም ዘለዎ፣ ሰብ ከማና ማለት ደይኮንኩሲ ፐርሰናሊቲ ከም ዘለዎ ትፈልጡ ዶ? ብኸምዚ ዶ ከረዳእኩም? የሱስ ክንሓስብ ከለና ሓደ ሰብኣይ፣ መንፈስ ቅዱስ ክንሓስብ ከለና ግን ሓደ ርግቢት ክረኣየና የብሉን። ሒዝኩም ኣለኹም? መንፈስ ቅዱስ ንባዕሉ ስብእና ዘለዎ፣ ዝምህር፣ ዝመርሕ፣ ዝምዕድ፣ ዲኹም ኣለኹም? ዘጥዒ፣ ኣብ ውሽጥኻ ኮይኑ እንታይ ዝገብር? ዘቕንዓካ፣ ዝዛረበካ። He is a person። ኣይኮነን ድዩ? ይምህረካ፣ ኩሉ ነገር ዝገብረካ እዩ። እዚ ነገር እዚ ኣብ ውሽጥና ክንሕዞ ክርዳእና ይግባኣና እዩ። ዓይነት እቲ ዕዮ፣ እንደገና ክብረት እቲ ዕዮ፣ ዋና እቲ ዕዮ፣ ዓያይ እቲ ዕዮ ኣቲኻዮ ዘለኻ እንተ ደኣ ርኢኹሞ ኣምላኽ እዩ፣ ጎይታና የሱስ ክርስቶስ። ንሱ ድማ ብብቕዓት እዩ ዝዓዪ። ሕጂ ብቕዓት ኣገዳሲ እዩ። መጽሓፍ ቅዱስ እምበኣረይ እሞ ንሕና ዶ ከኣልቲ ኢና፣ ብብቕዓትና ዲና ኣብዚ በጺሕና ኢልና እንሽፍኖ ብዛዕባኻ ተዛረበ የለን። እቲ ባኻ ዘሎ ክርስቶስ ዕይኡ ክዓዪ ሕደጎ። ትዝክሩ እንዲኹም የሱስ ክርስቶስ ክመጽእ ከሎ፣ "ጎይታየ፣ መስዋእቲ ብልዕን መስተን እንታይ ገበርካ? ኣይዕገበካን፣ ባህ ኣየበለካን። ኣነ ግና እንታይካ ክሰርሕ መጽእ ኣለኹ? እንሆ ኣነ ፍቓድካ ክገብር መጽእ ኣለኹ። እዝን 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 ደዓውልን ገለ ንዓኻ ባህ የበሉኻን። But here I am። ኣነ ግና መጽእ ኣለኹ። ኣነ ግና እንታይ ክገብረካ እየ? ባህ ከብለካ እየ።" በቃ ሰብ እኮ ባህ ከም ዘየብሎ እኮ ተወዲኡ እኮ። የሱስ ግና ኣነ መጽየ ግና እንታይ ክገብረካ እየ? የሱስ ድማ ብክልተ እዩ ተገሊጹ። ስጋ ኣዳለኻለይ ኢልዎ። ትዝክሩ ዲኹም? መጽእ ኣለኹ፣ እንታይ ከ ኣዳሊኻለይ ኣለኻ? እቲ ቀዳማይ ስጋኡ ኣየናይ እዩ? እቲ ገንሸል ኮይኑ ዝተሓርደልና ብቑዕ ስራሕ ዝሰርሓልና ስግኡ እዩ። ትዝክሩ እንዲኹም? ካልኣይ ስግኡ ግን መን እዩ? ካልኣይ ስግኡ ማሕበሩ። ፍቓድካ ክፍጽም መጽእ ኣለኹ ኢሉ በቲ ገንሸላዊ ስግኡ ፍቓዱ ፈጺሙ ዶ ኣይፈጸመን? ሙሉእ ፍቓዱ ፈጺሙ። እቲ ተሪፉ ዘሎ ፍቓድ ኣምላኽ ከ ብመን ገይሩ እዩ ዝፍጸም እንተኢልኩምኒ፣ በታ ሓንቲ ስግኡ ማሕበሩ ማለት እዩ። ማሕበር ኣምላኽ ስቲል ምስኣ ኮይኑ እንታይ ይገብር ኣሎ? እቲ ገንሸላዊ መንነቱ ነቲ ስርሑ ዕይኡ ክፍጽም ከሎ፣ ሃዋርያት ምስኡ ነይሮም ደቀ መዛሙርቲ ይነበሩን። ኣብ ከረን ወፂኡ ንሱ ከም ምንታይ እዚ ፍቓድካ ይኹን እምበር ፍቓደይሲ ተባሂሉ ብዛዕባ ኣብቲ ፍቓድ ውግእ፣ ኣብ መንፈሳዊ ውግእ ክኣቱ ከሎ ከም ደም እንታይ እንዳገበረ፣ ከም ረሃፅ ደም እንዳረሃፀ ክዋጋእ ከሎ ነቲ ፍቓድ ከተግብሮ ማለት እዩ። እቶም ደቀ መዛሙርቲ ኸ እንታይ ገብሩ ነይሮም? ይሕር ኪኽ ኢሉ ድዮም ድኑ ዓድና ደቂሶም፣ በጥ ኢሎም ደቂሶም። ኣንታይ ትጽልዩ? ኣራ ንዑ እንተበሎም ሲ ዝሰምዖ ሲ ንሱ ግና ድቃስ ተላጋባይ ምዃኑ ትፈልጡ ዶ? ተላጋባይ እዩ። ኮንታጅየስ እዩ ንሱ ድቃስ። ኣብዚ ኮይኑ ሓደ ሰብ ኩሉ ተጀሚሩ፣ ንስኻ ካብ መሲኻ እንታይ ትገብር? ይላገበካ እዩ። ሰሓቕ ከምኡ እዩ። ተላገብቲ ነገራት ኣለዉ። ናቹራሊ ይላገቡኻ ማለት እዩ። መላገቡሉ እኮ ምስ ደቀስቲ ኮይንካ ክትጽሊ መቸም ኣሸጋሪ እዩ። ኣታ ገርመኩም እዩ። መራሕ ጸሎት እኮ መን እዩ ነይሩ? መን እዩ ነይሩ ኣብቲ እዋን እቲ? የሱስ ባዕሉ እኮ እዩ መራሕ ጸሎት ነይሩ። ምስኡ ግን ዓጒጎም ስታ ክገብሩ ይከኣሉን። እዋይ ሰብሲ ይገርመካ እዩ። እንተዘይተረዲእዎ፣ ደሓር ግን ርኢኹሞም ዲኹም ግብረ ሃዋርያት? ንሕና ጸሎትን ቃል ኣምላኽን እንታይ ንገብር ኒና? ኣይተረዲእዎም እንዲ። ሰብ እንተዘይተረዲእዎ ዋላ ክርስቶስ መጺ ምስኡ እናጸለየ ኣብዛ ጸሎት ከምዛ ትመጽዋ ዘለኹም ክልተ ሰለስተ ኢኹም ትመጹ። ንሱ እንዳመርሐ በቃ ኣብቲ ድመርሕ ዘሎ ኮይኑ ዝመርሕ ዘሎ እኮ ኢየሱስ ክርስቶስ ሕጂ እውን ኣምላኽ ይመስገን። ዲኹም ኣለኹም? ምስቲ ዝመርሕ ኮይኑ ጸሎት ዝመርሕ ዘሎ፣ ምስቲ ደገልግል ዘሎ ንሱ ኢና ንብል ዘለና። ሕጂ ክርስቶስ እዩ፣ ካልእ ኣይኮነን ኢና ንብል ዘለና። እምበኣርሲ ሕጂ ኸ ጎይታና የሱስ ክርስቶስ ዕዩኡ ወዲኡ ናብ ሰማይ ከይዱ በጥ ኢሉ ደቂሱ ኣሎ ድለና መጽሓፍ ቅዱስ? እንታይ ዝብለና ዳ? እታማ ክጽሊ ኣብ ሰማይ ኮይኑ ሲ ስሌናስ እንታይ ይገብር ኣሎ? ብዛዕባ መን እዩ ዝፈርድ? ኣምላኽ መን እዩ ዝኹንን ክርስቶስ ኢሉ ምስ ተዛረበሲ፣ እቲ መን እቲ ዝኹንን ኢሉሲ፣ እቲ ብዘይንገር ስሌናስ እንታይ ዝገብር ዘሎ ብሰማይ? እጽሊ ዘማልድ ዘሎ ክርስቶስ እዩ። ንምንታይ መሲልኩም ክርስቶስ ዘጽሊ ኣሎ? ምኽንያቱ ናይ ፍርዲ መዓልቲ ትመጽእ ኣላ። ኢየሱስ እሞ ነታ ናይ ፍርዲ መዓልቲ ደስ ኢልዎ ድዩ ዝጽበያ ዘሎ? ይምጻእ ጥራይ እዛ መዓልቲ እዚኣ ንኹለን ኩስተር ከብለን እየ እንዳበለ ከምኡ እንዳበለ ድዩ ዝጽበ ዘሎ? እታ መዓልቲ ብዝቐረበቶ መጠን ተጨንቑ እያ ዘላ። ምኽንያቱ ዝፈትዎም ዘፍቅሮም ብምስሉ ዝፈጠሮም ህይወቱ ዝሃበሎም ግናኸ ብሰሪ ምስምዖም፣ እንታይ እዩ ክገብር? ናብኡ ዘይምለሱላ ንሓዋሩ ሓንሳእ ዝኹንነላ ምስ ሰይጣን እንታይ ዝገብሩላ? ንዘለኣለም ዝድርበዩላ መዓልቲ ትመጽእ ከም ዘላ እናረኣየሲ ካብዛ መዓልቲ እዚኣ እንታይ ግበሮም? እግዚኣብሔር ሆይ ኣውፃዮም፣ ዝተኻእለካ ብዙሕ ሰባት ካብዚ ነገር እዚ ውፅእ። እንደገና ከዓ ስሌና ከዓ ኢሉ ከዓ ኣሎ። እቶም ወፂና ዘለና ንሕና ከዓ፣ ቤቱ ከዓ ምእንቲ ፍቓድ ክትገብር፣ ምእንቲ ኣብቲ ፍቓድ ኣምላኽ ክትድንፍዕ፣ ክትብርትዕ፣ ምእንቲ ንሕናም ክንሕይል እሱ ክሳዕ ሕጂ ጽሊ ዘሎ ጎይታና የሱስ ክርስቶስ። ከምኡ ይብለና መጽሓፍ ቅዱስ። እዛ ሕጂ ደላ ኣካሉ ኸ ናይ ሎሚ ደቀ መዛሙርቲ ኸ ካብ ሰማይሲ ሕርና ኸኣ ድዩ ዝስምዖ ዘሎ ዝኸውን ኮን? ወይ ጸሎታ እዩ ከም ዕጣን ኮይኑ ዳዓርጎ ዘሎ እንተ ኢልኩም ኣነ ንዓኹም ገድፎ፣ ፍርዲ ንዓኹም። ራእይዋ ኢኹም ህይወትኩም። ህይወትኩም ራእይዋ ኢኹም፣ ባዕልኹም ፍረዱ። ሕርና ኸ እንዳሰምዐ ይጽሊ ኸይሉ የሱስ ክርስቶስ በይኑ። ካሉ እዚኣ እውን ምስኡ ክሰምር ኣለዋ። ብቕዓት ክንብል ከለና እምበኣር እዚ መንፈሳዊ ብቕዓትና ኣበይ ከይዱ ኢና ንብል ዘለና? ሕጂ እንታይ ንግበሮ? ነምጻዮ። Let's harness it። ጎይታ ይባረኽ። ኣለኹም ምሳይ? እግዚኣብሔር ተመስገን ይኹን። ንዕኡ ከነገልግሎ ኢና ተጸዊዕና ኣሕዋተይ። መጽሓፍ ቅዱስ ብቕዓት ገበረና ይብል ዶ ይገበረን? ከኣልቲ ገበረና ይብል ዶ ይብል? ከኣልቲ ገበረና ግና ከኣልቲ ክገብረካ ኣለዎ እምበር ከኣልየ ከኣልየ ትብል ፉፍፉፍ ትብል ዝራብዕ ጥራሕ ክትከውን የብልካን። ሓቀይ ደ? ክእለትካ እምበር ክንሪኦ ኣለና። እምነት ሲ ናብ ሪያሊቲ ድያ ተእትወና፣ ናብ ሓቅነት ወይስ ናብ ሃለውሳ? ኣባ ሓጎይ ሓደ ሰራሕተኛ ነይርዎ፣ ከምዚ ጓሳ ዲና ንብሎ። ሕጂ ይድቅስ እሞ እገለ ኢሎም መፅውዕዎ። እ? ሃተምተም ዶ ክብል ጸኒሐ ይብሎም ሽዑ። ምስተስ እንታይ ክብል? ኣለፍለፍ ማለት እዩ። ሃተምተም ደ ኢለ ይብሎ። ሕጂ ሲ እዚ ኣማንስ ሃተምተም እኮ እዩ ዝብል ዘሎ። ዝደቀሰ ሰብ መቸም እንታይ እዩ ዝብል? እምነት ሲ ናብ ሓደ ሪያሊቲ እያ ተእትወና። እቲ ትርጉማ ከማን ዘይረአ ነገር፣ ሃለውሳ ፋንታሲ እዩ ኣይትብለካን። እንታይ ደኣ ዘይረአ ነገር ርጉጽ ምግባር፣ ናይ ተስፋ ዝግበሮ ነገር ከዓ እንታይ ምግባር፣ ርግጽ ምግባር፣ ዘይረአ ነገር ምርዳእ፣ ምስትውዓል፣ ኣንደርስታንዲንግ እያ ትብለካ። ርጉጽ ነገር እያ ትበካ ማለት እዩ። ብቑዕ እያ ትገብረካ እያ ዝብል ዘሎ መጽሓፍ ቅዱስ። እምበኣር ብቑዓት ድዮም ዘድልዩ ኣብዚ እዋን እዚ ንኣካል ክርስቶስ ወይስ ደፋራት? ብቕዓት ድዩ ተሳኢኑ ዘሎ ድፍረት? ኣሕዋት፣ ብቕዓት ኣገዳሲ እዩ። ዘይኮንካዮ ኣይትኹን፣ እንታይ ክኾነካ? ዘይኮንካዮ ብምዃን ተምፅኦ ነገር ኣሎ ድዩ? የለን። እግዚኣብሔር ኣምላኽ ዝተመስገነ ይኹን። ሓደ እኮ ካብቲ ዝግብኦ ኣዕዚዙ ከይሓስብ። ኣሕዋት፣ ካባይ ጀሚርኩም ጀመርቲ ኢና። እግዚኣብሔር ይመስገን። ምሳይ ኣለኹም? ንሕና ጀመርቲ ኢና። ብብቕዓት ክንዓይ ዝደልየና ጎይታና ኢየሱስ ክርስቶስ ግና ኣብ ውሽጥና ኣሎ። ሕልፍ ሕልፍ እናበልኩ እየ ስታይ ዝገብር ዘለኹ። ሕጂ ኣብ መንጎ ብቑዓትን ኣብ መንጎ ደፋራትን ፍልልይ ኣሎ። ቤት ኣምላኽ ሎሚ ብብቑዓት መሊኣ ዶ ይረኣየኩም ኣሎ ወይስ ብደፋራት? ሓቂ ንስኹም ፍረዱ። እ? ኢኹም? ናይ ደፋራት ተጎጓ ኢና ንርኢ ዘለና። ተጎጓና ንቤት ኣምላኽ ክዕብልኻ ኣይትግደፍዎ ኣሕዋተይ። ቤት ኣምላኽ ትነጽር ንግደፋ። ኣሜን። እቶም ዝበቕዑ፣ እቶም ብቕዓት እኮ ጥር ኢልካ ዝመጽእ ነገር ኣይኮነን። It takes time። ኣይመስለኩምኒ? ግዜ ይወስድ፣ ኣእምሮ ይወስድ፣ ኮፍ ኢልካ ምምሃር ይወስድ፣ ተምሃራይ ልቢ ክህልወካ ይወስድ። እንታይ ፍልልዮም ብቑዓትን ደፋራት እንተ ደኣ ኢልኩም፣ እንድሕር ተሓወሰኩም ኣሎ፣ ብቑዓት ይኽእሉ እዮም፣ ደፋራት ግና ዝኽእሉ እዩ ዝመስሎም። ፍልልይ ኣለዎ ዶ የብሉን? እቶም ሓደ ይኽእሉ እዮም፣ እቶም ሓደ ግና ይመስሎም። ስለዚ ዝመስለና ከይንኸውን ኣሕዋተይ። ኣሜን። ድፍረት እምነት ስደፋር ጥራይ ትገብረካ ኣላ እንድሕር ደኣ ኮይና፣ ከምዚ ኣልኮሆል ኮይና ትካላ ማለት እዩ። ብቑዕ እንኮላይ ዘይትገብረካ ትኾን። ኣስኪራ ትካላ ማለት እዩ። ሓደ መኪና ኣብ ዓዲ እንግሊዝ እንድሕር ደኣ ናብዝን ናብዝን፣ ናብዚ ሓደ ሓውና እንዳምፃኒ ከሎ ኣብቲ ዓድኹም ኣብቲ ዳላስ ሲ፣ ሓደ ሰብ ሲ ስወርፍ ገብር ነይሩ። ካብ ለይን ናብ ለይን። ናብዚ ይኸይድ እሞ፣ መሊሱ ኸዓ ናብዚ ይኸይድ። መሊሱ ኸዓ እንታይ ዝገብር ዘሎ ኢለ ኣነ ገሪምኒ። ስለ ዝፀበቦ መገዲ እዩ ማለት ዓፅዮሞ ስለ ዘለዉ ይትሃዊኹ እንታይ ዝገብር? እሞ ተሕልፍዎ ፖሊስ ከይርእይዎ እንዲዮም ገለ ብል ነይረ። እንድሕር ኣብ ፅርግያ ሰንከልከል ክትብል ሪኦምኻ መኪና ሒዝካ ፖሊስ ይመፅኻ ዶ ይመፅኻ? ብፍላይ ኣብ ዓዲ እንግሊዝ ተኸይድኩም ደቂቕ ዕድል ኣይሂብኹም እዩ። ቀልጢፎም እዮም እንታይ ዝገብርኹም? ብቁልጡፍ እዮም ዝመፅኹም። ሕጂ ምፅእ ኢሎም እንታይ እዮም ዝሓቱኻ እንድሕር ጠጠው ኣቢሎምኻ? ድራይቪንግ ላይሰንስ ሓቱኻ ዶ ይሓቱኻ? እሞ እንታይ ብቕዓትካ ድዮም ዝሓቱ ዘለዉ ድፍረትካ? እ? እወ፣ ምሒር ስለ ዝደፈርካ እኮ እዮም መፂኦም እንታይ ትገብሩኻ ዘለዉ? ኣካይዳ ካብ እንታይ ስለ ዝገበርካ? ናብዝን ናብዝን ሕርስርስ ከተብሎ ሱቕ ኢልካ ተረዲእኹምን ኣለኹም? ምፅእ ኢሎም ሲ ላይሰንስካ፣ ሕጂ ላይሰንስ እንታይ እዮም ዘናድዩ ዘለዉ? ብቕዓትካ እዮም ዘናድዩ። ንድሕሪኡ ቅርብ ኢሎም ድማ ኣብ ዓዲ እንግሊዝ ገለ ነገር ኣውፅእ ኣቢሎም ኣብዚኣ እንታይ ግበሩልኻ? ኣተንፍስ ይብሉኻ። ኣብዚ ኸ ብቕዓትካ ድዮም ዝዕቅኑ ዘለዉ ድፍረትካ? ድፍረትካ እምበር ካብ ምንታይ እዚ ኩሉ ድፍረት መፂኡ ኢሎም እዮም ዝዕቅንዎ ዘለዉ? ያ ኡፍ ምስ በልካ ሽዑ ሲ፣ ሃይ፣ ለካ እንዶ ግዳ ይብሉ። ክንድዚ እሳ ኸዓ እታ መሳርሒት ከዓ ደሓን ትእቶ፣ ሸር ተብሎ ነቲ ኣልኮል ጥራይ መሊኡ ዘሎ። ብቑዕ ኣይኮነን ትብሎ። ስለዚ ደፊር ዘሎ ትብሎ ማለት ሽግር እዩ። ሕጂ እታ እምነት ሲ ኣልኮል ቀይሮም ኣለዉ ሰባት። ካል ትገበረና ዶ፣ ከምዚ ኾንና ዶ፣ ከምዚ ኾንና ዶ ኢልካ ፉሕ ፉሕ ምባል። ካል እንተ ደኣ ኮይንካ ፍሉጥ እዩ። እቲ ኢድካ ዘንበርካሉ እንታይ እንዳኾነ እዩ ዝኸይድ? እንዳተባረኸ እንዳለምለመ እዩ ዝኸይድ። ሕጂ ፓስተር ኮምስታ ክብለን ጸኒሕ መሲልኩም። እዚ ትሪኦ ኣለኻ ከምዚ ኮይኑ ድመፀ he's a handyman by the way። ዝኾነ ነገር ምዕራይ፣ ምፍራስ፣ ገለ መለ መቸም እንድሕር ደሊኹም ንዕኡ ከም ዝፅውዑ ፍሉጥ እዩ። እዚ ቦታታት እዚ ምዕራይ ክእለት ኣሎ፣ ይኮነ እንዲ? ክኢላ ሰብ ሲ ኢዱ እንድሕር ኣሕሊፍሉ ንሓደ ነገር ሲ ክትፈልጦ ትኽእል ዶ ኣይትኽእልን? ክእለት ተፈላጢት እያ። እምበኣር ሲ እዞም እንታይ እየ ዝብል ዘሎ? እዞም ጉጅለ እዚኣቶም ብብቕዓት ክረኣዩ ኣለዉ። ብቕዓት ኣገዳሲ እዩ። ነታ ዘለዋ ዘይ ብቑዕ እንተኾይኑ እንታይ ማለት ተእትዎ በኣ? ብቕዓት ክረአ ኣለዎ ዶ የብሉን? እንተታይ ደኣ ስቕ ኢልኩም? ናብተን ጉጅለታትኩም እየ ዝብለኩም። ናይ ጸሎት ድያ፣ ናይ ገለ ድያ፣ ናይ ገለ ዘለዋ ጉጅለታትኩም፣ ነብሶም ኣነስ ብቑዕ ደ ኢሉ ክሓትት ኣለዎ። ሓቀይ? ኣማን እንድሕር ኣገልጋሊ እየ ተባሂሉ ሕጂ እቲ ብቕዓቱ፣ ግዜ ቀዳምነት፣ ንስኹም ተኣኽሉ ሕጂስ ቀዳምነት ኣብቲ ማሕበር እንታይ ብምግባር? ብምምጻእ፣ ብግዜኻ። ነቲ ነገር ብቐዳምነት ብምርካብ፣ ኣብቲ ጉዳይ ቀዳሞት ኮይንኩም ብምርካብ፣ ብቕዓትኩም ከተመስክሩ ኣለኩም ዶ የብልኩምኒ? ንሕና ከነመስክሮ ኣለና እምበር። ከነመስክሮ ኣለና። የሱስ ክርስቶስ እንታይ ኢሉ መሲልኩም? ካብ ደቂ ብርሃንሲ ደቂ እዚ ዓለም እዚኣ ኣብ ወለዶኦም እንታይ ይገብሩ? ይባላሓቱ እዩ። እንታይ ተዛሪብና ነርና? መፂኡ እንተረኣየስ ኣብ ክንዲ በሊሕ ህዝቢ ኣምላኽ ዝርኢ በላሕ ዓለም ርእዩ። ስቲል ዓለም ከምኡ ኢላ ኣላ። ክገርመኩም ዓለም ኣብዚ ጥርዚ በፂሓቶ ዘላ ምዕባለ ዝበፅሐት ኣብ ኣብያተ ዕዮታታ ዘይብቑዓት ስለ ዘይትቆፅር እዩ። ሓቀይ ዶ? እወ፣ ኣይትቆፅርን እያ። ነቲ ዕዮ ኣምላኽ ስራሕ ኣሎ ኣብዚ ኢሎምኻ መፂኻ። ሓኪም ናይ ምዃን ስራሕ ኣሎ ተባሂልካ ዶክተር ሲ መፂኻ ደሓን እንካ ንዓ ጥራይ እንቋዕ ሰብ ረኸብና ኢሎም ጋወን ሂቦም ሃየ ሓክም ይብሉኻ? ይብሉኻ ድዮም? ሕክምና ክቡር ምዃኑ ይረኣየካ ዶ? ሕጂ ይረኣየካ። ንዝኾነ ሰብ ከምኡ ገይሮም እንተትህብዎ ክቡርነቱ ምተራእየ መስለኩም? ሕክምና ክንደይ ሰብ ጨጨንዲሕካ እንታይ ምገበርካ? እ? እወ፣ ሎሚ ክንደይ ሰብ ትጠፍእ ደላ እምበኣር ካብኡ እዩ። ጋውን እንተተኸዲና መፅያ ሰብ ኦፐሬት ክገብረካ ነታ ማሕበር መፂኦም ኦፐሬሽን ገብርዋ ኣለዉ። ፍንጥሕጥሕ ኣብልዋ። ናይ ልበይ ዝብለኩም። ናይ ልበይ ዝብለኩም ኣሕዋት፣ ስለ ማሕበር ኣምላኽ ኣነ ይተሓዘለ ኣብ ቤት ኣምላኽ ይዓበየ። ከማይ ኣብኡ ዝዓበዩ ሰባት እውን ኣለዉ፣ ዝማእኸልኩም እውን ዝፈልጦም ሰባት ማለት ካብ ቆልዕነት 9 years old። ስለዚ ማሕበር ሜስ ክገብርዋ ከለዉ ከምዚ በዴኻ ዝፃወት ዘሎ ኮይኖም ይስምዑ። It's personal to me. Yeah, very personal እዩ ዝብለኩም። ኣይፅቡቕን እዩ። እግዚኣብሔር ተመስገን ይኹን። ብቕዓት ኣገዳሲ እዩ። ናብ ስራሕ ከተመልክት ከለኻ ዓለም ፅፍፍት እያ፣ በቃ ገርመካ እዩ። መጀመርያ እንታይ ኣምፅእ ብሉኻ? ዝገበልዋ እታ ቃል እቲ ረዝሜ ዝበሃል ኣብ ዓድና፣ ኣብ ዓዲ እንግሊዝ ከዓ CV ዝበሃል፣ ካሪኩለም ቪቴ ዝብልዎ እንታይ ዝብል እዩ ንሱ? መን ኢኻ ንስኻ? ክንዲ ዝምህሮ ኣለኒ፣ ከምዚ ተማሂረ፣ ከምዚ ድኾንክ እየ፣ ኣብ ከምዚ ከምዚ ኢለ፣ ኣብ ከምዚ ከምዚ ኢለ ዝብል ናትካ ነገራት ዝገልጽ ማለት እዩ። ኣኻኺብካ ተምፅእ ኣሎ። ሓቀይ? እሳ ምስ ኣምፃእካ ኣሎ ምቕበሉኻ ድዮም? ዋው፣ እዚ ምፂኻ ኣጣቂዖም ያላ ኣቶ ብሉኻ። ደድሕሪኡ ድማ ሬፈረንስ ዝበሃል ከዓ ኣምፅእ ብሉኻ። እዚ ሬፈረንስ ከ እንታይ እዩ? ብዛዕባኻ ባዕልኻ ተዛረብካዮ ኣምፂኻ ኣለኻ። ሓራይ ተደሊኻ ካብ ገለ ኣውፂኻ፣ ካብ ኢንተርኔት ኣምፂኻ፣ ገለ ከማን ኣምፂኻ ክትከውን ትኽእል ኢኻ። ካልእ ሬፈረንስ ከዓ እወ ከምኡ እዩ ዝብሉ ሰባት ከዓ እንታይ ግበረልና ኢኻ? እወ ስሪሕናዮ ኢና። ክልተ ነገር ዘለዎ እዩ። እቲ ሓደ ስኪል እዩ፣ እቲ ሓደ ግና ካራክተር እዩ። እቲ ሬፈረንስ ማለት እዩ። እወ ንፈልጦ ኢና። The people, they vouch for you. ንዓኻ ንፈልጦ ኢና። እወ ሰሪሑ እዩ፣ እዚ እወ ከምዚ እዩ፣ ከምዚ ዓይነት እዩ፣ ግዜኡ ከምዚ እዩ፣ ህይወቱ ከምዚ እዩ፣ ኣብ ክሳዩ ከምዚ እዩ ኢሎም ብዛዕባኻ ዝምስክሩልካ ኺዳ ኣምፅእ ብሉኻ። እሱ ድማ ብሰነድ ዝተሰነየ ሒዝካሎም ትመፅእ። ብጣዕሚ ፅቡቕ። ደድሕሪኡ ሽዑ እንድሕር ደኣ ቁሩብ ሞጎስ ረኺብካ እንታይ ገብሩኻ? ኢንተርቪው፣ ቃለ መሕተት። እዚኣ ኸ ፌስ ቱ ፌስ እያ ማለት። እቲ ፌስ ቫልዩ ዝበሃል ኣሎ፣ ፈርስት ኢምፕሬሽን ዝበሃል ኣሎ። እንታይ ካብ ኣካድናኻ ጀሚሩ እንታይ ዓይነት ኢኻ፣ ከመይ ጌርካ ኢኻ ትዛረብ? እወ ከምዚ ከምዚ ኢልካ ኣለኻ። ካልኦት ድማ ከምዚን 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 ኢሎም ኣለዉ። ሕጂ ድማ፣ ራስ በራስ ዝበሃል፣ it is you and me. ኣነ እንታይ I'm going to check you. ቃላትካ ዓይንኻ እንዳረኣዩ ኢንተርቪው እንዳግበሩ ከመይ ዓይነት ሰብ ምዃንካ ኣዘባዝብ ኣብሉኻ። መብዛሕትኣ ኣበያ ትተርፍ? ኣበያ ትተርፍ? That's it. ኮፍ ኣቢሎም፣ ምኽንያቱ ዕዮኦም ክቡር እዩ ንዖም። ዕዮኦም ክቡር እዩ ንዖም ኣሕዋት። ካብኡ ኢንተርቪው ተገቢርካ ድማ ደሓን እዩ ዝመስል እዚ ኢሎም ምስ ኣሕለፉኻ ናብ ካልእ መንፊት እዮም ደሕልፉኻ መሊሶም። ደድሕሪ ኢንተርቪው ፕሮቤሽን ዝበሃል ኣሎ። እዚ ፕሮቤሽናሪ ግዜ ከ እንታይ ግዜ እዩ? እንታይ ግዜ እዩ? ስቲል ኣብ ትዕዝብቲ ኢኻ ዘለኻ። ይዕዘቡኻ፣ ኮነ ኢሎም ይዕዘቡኻ ማለት። ኣብ ውሽጢ እዚ ናይ ትዕዝብቲ ወርሒ ዝኾነ ነገር እንተ ደኣ ጌርካ፣ በል ንዓ ደሓን ኩን ኢሎም እንታይ ክገብሩኻ ክእሉ እዮም? ንኻልእ ክቆፅሩ ክእሉ እዮም። ከይትዕወት ትኽእል። ደድሕሪ እዚ ከይተረፈ ዓመታዊ ሪቪው ዝበሃል ኣሎ ዶ ኣብዚ የለን? ዓመታዊ ኣብኡ ኣፕሬዛል ዝበሃል እዩ ማለት እዩ። ኸ ኮፍ ኢልካ ኣብኡ እውን ናትካ እንታይ ዝገበርካዮም፣ እዝን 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 ክትግበር ኣለዎ ዝተባህለ ኣብቲ ዓመት እቲ ኣብቲ ናትካ ዓውደ ስራሕ ፕሮፌሽን ማለት እዩ ኣማሊእካዮ ዶ ዝብል ዓመታዊ ከማን ከተምፅእ ኣለካ። እዞም ሰባት እዚኦም እንታይ እዮም ዝገብሩ ዘለዉ ተዳኢልኩምኒ? ብቕዓት ሰብ እዮም ዝምዝምዙ ዘለዉ ማለት እዩ። ክንዲ ምንታይ ብቕዓት ኣገዳሲ ምዃኑ እዮም ዝደልዩ ዘለዉ። ረኣይዎ ኸዓ እቲ ኣብያተ ዕዮታቶም መዓልታዊ የፍሪ። ሓቀይ? መዓት ፍረታት የፍሪ። እቲ ዕዮ ቤታት ረኣይዎ ኢኹም። እቲ ዝተተኽለሉ ፍረታት እናፍረ፣ እናፍረ፣ እናፍረ ይነብር ኣሎ ማለት እዩ። ቤት ኣምላኽ ኣሕዋት፣ እዘን ናይ ስራሕ ጉጅለታት ኢልናየን ዘለና ክንዲ ምንታይ ትግደሱለን ኢኹም? ዝኾነ ሰብ መፂኡ ዲኹም ስቕ ኢልኩም ተእትውሉ? ክንሓስብ ክንክእል ኣለና። ብቕዓት መጀመርያ ኣብ ርእስኻ፣ ኣብ ርእስኻ ኣሕዋት። ኣብ ኣስመራ እውን ስራሕ ስለ ዘይነበረ ኣይኮነን ህዝቢ ኣምላኽ ዝእከብ ነይሩ። ትምህርቲ ስለ ዘይነበረ እውን ኣይኮነን። ኣብኡ እውን በቲ ናቱ እንታይ ኢኻ ትብሎ ሲስተም ሰብ እናሰርሐ፣ ሰብ እናተማህረ፣ ናቱ ትምህርቲ ከማን ይኸብድ። ግን እቲ ናይ ኣምላኽ ነገር ግን ድቋረፅ ኮይኑ ኣይስምዖን እዩ። እሙን ኮይኑ እንታይ ዝገብር መሲልኩም? ዝዋናጨፍ ዝኸይድ ነይሩ ኣብቲ እዋን እቲ። ኣሕዋት፣ ነዚ ናይ ኣምላኽ ነገር ናይ ልቢ እየ ዝብለኩም። ሙሉእ ርእስኻ እንታይ ግበር? እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክፍለጥሲ ነዚ ሙሉእ ርእስኻ እንታይ ግበር? ቀዳማይ ንሕና ብቑዓት ክንከውን ኣሕዋት። እቶም ኣብቲ ግሩፕ ዘለና ኣገልገልቲ፣ ነፍሲ ወከፍ ኣገልገልቲ ዘለና ርእስና ክንምርምር እግዚኣብሔር ኣምላኽ ዝተመስገነ ይኹን። ህይወትና ክንርኢ። ጎይታ ይባረኽ። ኣምላኽ ሓግዘና። ኣሜን። ብቕዓት ኣገዳሲ ኣሕዋት። ኣሕዋት፣ ስቕ ኢልና ብንፋስ ኔውነጆ ንኽብከብ ኣይንኹን። ተረዲእኹም? ኣብ እንታይ ትብል ኣሎ ኣብቲ መፅሓፍ ዝፀሓፍክዎ? ካብ ባልዋይ ሰባኺ ተጠንቀቑ። ባልዋይ ዝበሃል ትፈልጥዎ ዲኹም? ኣብ ዓድና ኣቦታትና ኣባሓጎታትና ተዳሪእኹሞም እንስሳታት ብሓንሳእ እዮም ዝኸዱ፣ ተሪኦም ግሩፕ ኮይኖም እዮም ዝኸዱ። ኣህባይ ብግሩፕ እዮም ዝኸዳ፣ እንዳ ኣንበሳ ብግሩፕ እዮም ዝኸዱ፣ እንዳ ነብርኹም ብግሩፕ እዮም ዝኸዱ። ኩሎም እቶም እንስሳታት ዋላ መፋልስ ኣብ ገለ ገለ ግና ሓደ እንታይ ይኸውን? ምግጣም ስኢኑ ምስቲ ናቱ ዓሌት ንኩሎም ተባኢሱ ተባጃጅጉ ጠንጢንዎም በይኑ ይወፅእ ማለት። እዚ ባልዋይ ዝበሃል እዚ እዩ። በይኑ ዝወፀ ኣንበሳ ዝወፀ፣ በይኑ ካብ ዓሌት ዝወፀ ህበይ፣ በይኑ ካብ ዓሌት ዝወፀ እንታይ ኻ ትብሎ፣ መፍለስ ገለመታት ማለት እዩ። ሕጂ እንድሕር ደኣ ህበይ ትመፅእ ኣላ ብሓንሳእ ጣሕሸሸሽ እንዳበለት ስለ ትመፅእ ህበይ ትመፅእ ኣላ ኢሎም ግራውቶም እንታይ እዮም ዝገብሩ? ወይ መፍለስ እንድሕር መፅእ ኣሎ ጣሕሸሸሽ እንዳበሉ ስለ ዝመፁ ቀልጢፎም እንታይ ተዳልዮም ፀኒሖም እንታይ እዮም ዝገብርዎም? ይከላኸልዎም፣ የባርርዎም ማለት። እዚ ባልዋ ዝበሃል ግን ክመፅእ ከሎ እንታይ ትገብሮን ኢኻ? ምኽንያቱ በይኑ እዩ ዝመፅእ እያ። ሓሸሽ ከይበለ ጣሕሸሽ ከይበለ ይመፅእ እዩ። ነዛ ግራት እንታይ ገይርዋ ዝኸይድ? ኩስትር ኣቢልዋ። ኣይ ባልዋይ መፍለስ እንዲ ኣትይዋ ግራተይ ይብል ሽዑ እቲ ሰብኣይ። ከይረኣኽዎ እንታይ ገይርዋ ኸይዱ? ታሕሲስዋ ኸይዱ። ሎሚ ካብ ማሕበር ኣምላኽ ዝተፈናጨሉ ኣገልገልቲ የባህልቲ መሳኹቲ ናይ ኢንተርነት እናተጠቐሙ ንቤተ ክርስቲያን ክፅሕትርዋ ክፍሕርዋ ዝውዕሉ ሰባት ኣለዉ። You need to be careful። ሓደ እኳ ኣብቲ ኣካል ኢሉ የሱስ ክርስቶስ ምስቲ ኣካል ከይለገበ ምስቲ ርእሲ ከይፀንዐ እንታይ ዝገብረኩም? ከይመቓቕለኩም ተጠንቅቑ እዩ። ክርብሸኩም ኣይትግደፍዎ እዩ። ኣብ ባህላ ሒዝኩም ኣለኹም? ስለዚ ብሕብረት ካብ ዘይከይድ ሰብ ይኹን ዑፍ ምጥንቃቕ ከድሊ እዩ ማለት እዩ። ብጣዕሚ እየ ዝብለኩም፣ እግዚኣብሔር ኣምላኽ ዝተመስገነ ይኹን። እምበኣርሲ እዚ ብቕዓት ቀስ እንዳበለ፣ ቀስ እንዳበለ ዝመጽእ እዩ። ስልጠናታት ክንወስኽ ኣለና፣ ክንስልጥና ኣሕዋት እኒኹ ምባል ኣጸቢቑ ጥበብ እዩ። ተማሃራይ መንፈስ፣ ሰልጠንትን ኣሰልጠንትን እንተዘይተራኸቡሲ ብቕዓት ከመይ ገይሩ እዩ ዝመጽእ? ኮፍ ኢሎም ዝመሃሩ እንተዘይተረኺቦም፣ መምሃራን እንታይ ክገብሩ ክእሉ? ክምህሩ ክእሉ ድዮም? መምሃራን እንተዘይተረኺቦም ከዓ ተምሃሮ ክመሃሩ ይክእሉ እዮም። መምህር ግን ኣለና እኮ። ቤተ ክርስቲያን መምህር ኣይሰኣነት፣ መንፈስ ቅዱስ እኮ ኣሎ። ሓቀይ? መንግስቲ ኣምላኽ መምህር ኣይጎደላ። እንታይ ጎዲልዋ ዘሎ ትረኣ ኢልና? ተምሃራይ እዩ። እምበኣርሲ ቁርብተይ ግዜ ኣለሃና መስለኒ። ክልተ ሰለስተ ነጥብታት ክገብር እሞ ንሓር ናብ ሕቶታት ንሓልፍ። ሓቀ ደ ፓስተረይ? ክንደይ ኣለና ግዜ? 50 ደቂቃ ኣለና። ክንደይ ክንገብረን እንተና ሕቶ ናይ ክንደይ? ናይ ሕቶን መልስን 15 minutes። ኦኬ። ስለዚ ደሓን እየ ማለት እዩ። ቁሩብ ክቕፅል ይኽእል እየ። ደኺምኩም ዲኹም ክነቋርፆ ዋላ ከመይ ኣለና? Do we need more? ኦኬ። ስለዚ እዚ ብቕዓት እዚ መምዘንታት ኣለዎ። ሓደ፣ መስርሕ ዕቤት ዘይክተል ብቑዕ ኣይኮነን። ሒዝኩም ኣለኹም? መስርሕ እንታይ ዘይክተል? መስርሕ ዕቤት ዘይክተል። ርኢኹም? እግዚኣብሔር በቲ ናቱ መለኮታዊ ፍልጠት ናይ ዕቤት እንታይ ካ ትብሎ ፈጢሩ? ዕቤት ዝበሃል ነገር ፈጢሩ። እስከ ኣነ ከምዛ ዘለኹ እያ ተወሊደ ዝብለና መን ኣሎ? የለናን ማለት እዩ። ሓቀይ? ሓቀይ እንዴ? የለናን። ከምዛ ዘለና ኣይተወለድናን። ኩላትና ቆልዑ ኮይንና ኢና ተወሊድና። እስከ ብቆልዑ ወዲ 2 ዓመት፣ 3 ዓመት፣ 4 ዓመት ዋላ በልዎ ጥራይ ነብሱ ዝኸይድ ዝነበረ። ኢድኩም ኣልዕሉ እንተዝብለኩም ኣይትዝክርዎን ኢኹም እምበር ኩላኹም እያ ነይራ። ኣብቲ ጽርግያታት ጥራይ ነብስኻ ኣብ ካንሸሎኻ ጥራይ ኣብ ቅድሚ ሰብ ኣይትብል፣ ኣብ ቅድሚ እንስሳ ኣይትብል፣ ኣብ ቅድሚ ገለ ኣይትብል፣ እካ ጥራሕ ነብስኻ ኢኻ ትኸይድ። ሓመድ ዝበልዕ ዝነበረ ቧ። ኣነ ኣብቲ ገዛና ሓደ ሓደ እዋን ዝረኣኹ ነበረ፣ ኢዱስ ኣብ ምንታይ ኣእትይዎ መሲልኩም? ኣይ ኣብቲ ሽንቲ ቤት። ሕጂ እሱ ድግረም ሰብ ኣሎ ዲኹም ብምግባርካ? ዝግደሰልካ ሰብ ኣሎ ድዩ? እዋይ ዝወዱ ኩስቶ ዝበሃል ቆልዓሲ ዋይ ጥራይ ነብሱ እንዲ ወፂኡ ኢሎም ገዛወትኹም ብምሉኦም መፂኦም ክርእዩኻ የብሉ? የብሉ ድዮም? ኣይብሉን እዮም። ኣብዚ እዋን እዚ ኸ ጥራይ ነብስኻ ከይድካ ትፈልጥ ዲኻ? ከምኡ እንተዝገብር ሕጂ ግና ብምሉእ እዛ ዓሌት ተንሲኣ እዋይ ተጸሊሉ ዝወዲ ኢልካ እንታይ ምግባር እዩ? ጎዮም መፂኦም እንታይ ምገበሩኻ? መሓዙኻ። እንታይ ደኣ ኸልኪልካ? እስኻ ደሰይም ሰብ እንዲኻ። እቲ ናይ ቀደም ሰብ ዝነበረ እኮ ንስኻ ኢኻ። እንታይ ደኣ ኸልኪልካ ሎሚ ከምቲ ናይ ቀደም ጥራይካ ከይትኸውን? ዕቤት። ጎይታ ይባረክ። ዕቤት ምዕባይ ናቹራሊ ካብ ብዙሕ ዘይከውን ነገራት፣ ዕሽነት ዝመስል ነገራት እንታይ ዝገብረካ? እናውፃካ፣ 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 እናውፃካ እዩ ዝኸይድ። ናቹራሊ ማለት እዩ። ሕጂ ደይ ትዓቢ እንተ ደኣ ኮይንካ ኣይትቕየርን ኢኻ። ብዕቤት ጥራይ ኣሕዋተይ እንታይ ዝኸውን ነገር ብዙሕ ንገድፎ ነገራት ኣሎ። ጳውሎስ እንታይ ኢሉ? ቆልዓ ከለኹ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ፣ ከም ቆልዓ ኸዓ እንታይ ገበርኩ? ተዛረብኩ። ኣብ ሓሳብካ ድዩ? ኣብ ዘረባኻ ድዩ? ኣብ ልብኻ ድዩ? ቁልዕነት ጥራይ እዩ ዝፍልፍል ሽዑ። ቆልዓ ከለኻ። ምስ ዓበኹ ሰብኣይ ምስ ኮንኩ ግና ነገር ቆልዓ እንታይ ገበርኩ? ሓደግኩ ይብል ማለት። ኣብዚ መስርሕ እዚ ዘይኣቱ ሰብ እንታይ ኣይኮነን? ብቑዕ ኣይኮነን። ዘይዓቢ ሰብ። ሎምን ዓምን ሓደ እንተለኻ ጸገም ኣሎ። ሒዝኩም ኣለኹም? ጸገም ኣሎ። ሰብ ዝምዕብል ድዩ ዝፈሪ ብመስርሕ ዕቤት እናሓለፈ እዩ። እስከ ክልተ ደቂ 4 ደቂ 5 ዓመት፣ ጓልን ወድን ኣምፂኹም ሃየ ተፋረዩ ውለዱ እንተበልኩሞ ክወልዱ ክእሉ ድዮም? ኣይክእሉን እዮም። ዝወጋእኹም መርፍእ ወግኦም ክወልዱልኩም ኣይክእሉን እዮም። ምኽንያቱ እንታዮም ኣይኮነን? ኣይበጽሑን። ዕድሜኦም ኣይኮነን። ኣይበጽሑን። ሕጂ እንድሕር እዚ ዓቢኻ ኣይትፈር። እንታይ ኮይኖም እዮም ዘይፈርዩ ተደኣ ኢልኩም ኣሕዋተይ? ነቲ መስርሕ ዕቤት ስለ እንመሓላለፎ እዩ። መስርሕ ዕቤት እንድሕር ተመሓላሊፍካ ኢኻ ብምንም ተኣምር እንታይ ክትገብር ኣይትኽእልን ኢኻ። ክትፈሪ ኣይትኽእልን ኢኻ። እንደገና ድማ ክሕደጉ ዘለዎም ነገራት ክትሓድጎም ኣይትኽእልን ኢኻ። ኩሉ ብመስርሕ ሓሊፉ እዩ ዝስራሕ። ሓቀይ ደ? እግዚኣብሔር ኣምላኽ ዝተመስገነ ይኹን። ሕጂ ቁልዕነት መስርሕ እዩ እምበር ቆልዓ ስለ ዝኾንካ ጊልቲ ኢኻ ኢሉ ድሕዘካ ሰብ የለን። ቆልዓ ኹን እንታይ ገዲሽካ? ሓቀይ? ቁልዕነት መስርሕ እዩ። ዘይምዕባይ ግና ሕማም እዩ። ሕማም እዩ። ወለድና ቆልዓ ኮይንካ ኢሎም ሓሚም እምበር ወደይ ኣይብሉን እዮም። እንተዚ ዓቢኻ ግን ክሓስቡ ጅምሩ፣ ዋይ ወደይ እንታይ ደኣ ረኺብዎ እዩ ክብሉ ጅምሩ። ስለዚ ኣሕዋተይ ኣብ ቁልዕነት ኣይተዕቅሉ። ረዲኹም ኣለኹም? እንታይ ዝብለኩም ዘለኹ? ቁልዕነት መሕለፊ እምበር መዕቀሊ ኣይኮነን። ኣብኡ ደው ኣይትበሉ፣ ግዜ ኣይንውሰድ። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ተመስገነ ይኹን። የሱስ ክርስቶስ ንኣና ዝመሰለ ንዕኡ ምእንቲ ክንመስል እዩ። ተሰማምዑ ዲኹም? ተሰማምዑ ዲኹም? ወይስ ንዓና ክመስል ስለ ዝደለዩ ንዓና መሲሉ? እቲ ናትና መንነት ስለ ደስ ዝበሎ ድዩ ንዓና መሲሉ ወይስ ናብቲ ናቱ መንነት ምእንቲ ከእትወና እዩ ንዓና መሲሉ? That's it. We need to have a conviction of this. ናይዚ ነገር እዚ ኮንቪክሽን ክህልወና ኣለዎ ኣሕዋተይ። ስለዚ ኣብዚ መስርሕ ዕቤት ንዘሎ ኣካይዳ ክንጥቀመሉ ኣለና። መስርሕ ዕቤት መሳልል እዩ። ኩላትና ኣብ መሳልል ንሰማይ ገጹ ዝተዘርግሐ መሳልል ኢና ዘለና። ገሌና ምናልባት ኣብ መበል 100 እንታይ ኢኻ ትብሎ ደረጃ ክንህሉ ንኽእል። መምሃራንና ማለት እቶም ኣገልገልትና። ብድሕሪኡ ዘለዉ ከዓ ኣብቲ ክስታይ ክህሉ ክእሉ፣ ኣብቲ ድሓን ዘለዉ ክእሉ፣ ኣብቲ ክህሉ፣ ኩላትና ግን ኣብታ እንታይ ኢና ዘለና? እታ ስካላ ኢና ዘለና። ክንደይ መሳልል፣ ክንደይ ደረጃታት እዩ ዘለዋ ተልኩምና? ሚልዮናት ደረጃታት እዩ ዘለዋ። ሰብ ከም ምዕባይ እንታይ ክገብር ይኽእል እዩ? ክድይብ ይኽእል እዩ ማለት እዩ። ክትነጥር ከትኽእል ዲኻ? ገለገሊኣቶም ሕጂ ኣብታ ሓንቲ ረጊፆም ሲ ናብታ ሓንቲ እንታይ ክገብሩ ይደልዩ ማለት እዩ? ክምጠጡ ይደልዩ ማለት እዩ። ከምኡ ኣይትፈቅድ እያ ግን እታ ስካላ። ካብ ነፍሲ ወከፍ ደረጃ እትወስዶ ናይ ዕቤትካ እንታይ እምበሃል ኣሎ? ፒክ እናገበርካ ኢኻ ትድይብ። ፒክ እናገበርካ፣ እናተምሃርካ፣ እናዓበኻ ኢኻ ትኸይድ። ነታ ዘለኻያ ኣብ ስላስኪ መግቢ ምብሳል ጥራይ ትፍለጥ። ኣለኹም ምሳይ? ዕዮኻ፣ ሓሳብካ፣ ነገርካ እንታይ ክትገብሮ ኣለካ? ኣብሲልካ፣ ተረዲእካ። እግዚኣብሔር ኣምላኽ ዝተመስገነ። ኣገዳሲ እዩ ክቡራት። ምእንቲ ክጥዕመና፣ ምእንቲ ክንዓቢ፣ ምእንቲ ብህይወት ክንነብርን ብህይወት ክንመላለስን እግዚኣብሔር ይሓግዘና። ኣምላኽ ዝተመስገነ ይኹን። ስለዚ ቆልዓ ኮይንካ ኢኻ ትውለድ፣ ሓቀይ? ከምኡ ድዩ ወይስ ሓደ ነገር ክትከውን ከለኻስ ቆልዓ ኮይንካ ዲኻ ትዓብዮ፣ ዓቢኻ ዲኻ ትኾኖ ወይስ ኮይንካ ኢኻ ትውለድ? ኦኬ። ሰብ ዲኻ? ሕጂ ኣብኡ ምድንጋራት ስለ ዝፈጥረልና እየ። ሰብ ዲኻ ኣይኮንካን? መዓስ ኢኻ ሰብ ትኸውን? መዓስ ኢኻ ሰብ ትኸውን? ያው፣ ያ፣ ልክዕ እንታይ ምስ ኮንካ ሰብ ኢኻ? ምስ ኣብ ማህፀን ኣዴኻ ሲ፣ በቃ ሽዑ ሰብ እኳ ኢኻ እኮ። ንምዃን ግን ክትዓቢ ኣለካ። ስለዚ ነቲ ዝኾንካዮ ንምዃን እዩ ዕቤት ዘድልየካ። መንገፍገፍ ንምውፃእ ኣይኮነን። ኣይኮነን? እግዚኣብሔር ይመስገን። ውሉድ ኣምላኽ ዲና ኣይኮንናን? መዓስ ኢና ኮይንና? ገና ተጠኒስና ብክርስቶስ እንታይ ክንገብር ከለና? ክንውለድ ከለና ውሉድ ኣምላኽ ኮይንና ኢና ንውለድ። ግና ኸ ምስኡ ደሎ ጸጋታትን ምስኡ ደሎ መንነትን ኩሉ ወረስቱ ምእንቲ ክንከውን እንታይ ክንገብር ኣለና? እቲ ቆልዓሲ ካብቶም ባሮት በበይኑ የብሉን ኢሉ ዕብራውያን 4 ምዕራፍ። ሓቀይ? ባርያሲ፣ ቆልዓሲ ወራሲ ኩሉ ክንሱ ክሳዕ ዘመኑ ዝኣክል ምስቶም ባርያ በበይኑ የብሉን፣ ኣብ ኢድ መጉዚት እዩ ዝነብር ኢልዎ። እንታይ ዝብለና ዘሎ? ውሉድ ከለኻስ ከም ባርያ ኢኻ ተደቢኻ እዩ ዝብለና ዘሎ። ባርያን ውሉድን በበይኑ የብሎምን ይብለና ኣሎ። እንድሕር ዘይዓቢና ኣሕዋተይ፣ ካብቶም ዓለማውያን ዘይንፍለ ኢና። ብምዕባይና ኢና ንፍለ ካባና። እቲ መንፈሳዊ ነገር እንታይ ብምዃንና? ኢና ንውል፣ ብምዕባይና ክስታይ ንኸውን ማለት፣ ብምውላድና ኢና ንዕብ። እግዚኣብሔር ኣምላኽ ዝተመስገነ ይኹን። ሕጂ ገለ ገሊኣቶም ክትሪኦም ከለኻ እምበር ዶ ተወሊዱ እዩ ትብል። እቲ መንፈሳውነት እግዚኣብሔር ተመስገነ ይኹን። ሓድሽ ኮንካ ጀምር፣ እናተሓደስካ ኸዓ ንበር እዩ ናይ መጽሓፍ ቅዱስ ነገር። ክንውለድ ከለና ሓድሽ ሰብ ኮይንና እንዲና ንውለድ። ኣይኮነን ድዩ? ሓድሽ ሰብ ኮይንና ኢና ንውለድ። ኦኬ። እምበኣርሲ ኣብ ሓንቲ መዓልቲ ኢኻ ትውለድ፣ ሓቀይ? ኣብ ክልተ ሰለስተ መዓልቲ ኢኻ ትውለድ ዲኻ? ኣብ ሓንቲ መዓልቲ ኢኻ ትውለድ፣ መዓልታዊ ግና ኢኻ ትዓቢ። መዓልታዊ ኢኻ ትዓቢ። ኣብ መጽሓፍ ቅዱስ ብተኣምራት ዝዓበየ ሰብ ርኢኹም ትፈልጡ ዲኹም? ብስም ኢየሱስ ዕበ ምስ በሎ፣ ወዲ ቆልዓ ዝነበረ ወዲ 40 ዓመት ኮነ። ኣንቢብኩም ኣለኹም? ኣንቢብኩም ዲኹም? ወዲ 40 ንኽትበሃል ክንደይ ዓመት ክትጸንሕ ኣለካ? 40 ዓመት ክትጸንሕ ኣለካ። ብሓደ መዓልቲ ዝውለድ እምበር ብሓደ መዓልቲ ዝዓቢ ርኢና ሰሚዕና እንታይ ንገብር ኢና? ተኣምራት ኣምላኽ ከማን ክፍውስን ብዙሕ ክገብር ርኢና ኢና። ግን ብተኣምራት ሰባት ከብቁል ከዕቢ ግን ኣይረኣናን ማለት። ሎሚ ደኣ ካበይ እዩ መጺኦም ከምኡ ዝኽወን ደሎ? ኣብ ማህፀን ዶ ዩኒቨርሲቲ ኣሎ እዩ? ቤት ትምህርቲ ኣሎ ድዩ? ምሁር ኮይንካ ደኣ ከመይ ጌርካ ኢኻ ትውለድ? ካብ ተመክሮን ካብ ነገርን ኢኻ እንዳዓበኻ ትኸይድ ንፈልጥ ንሕና እምበር፣ ምሁር ኮይንካ ኩሉ ነገር ወዲእካ ከመይ ጌርካ ትወፅእ? ምእንቲ ክርድኣኩም እስኪ ሓደ ምሳሌ ክዛረበኩም። እግዚኣብሔር ኣምላኽ ዝተመስገነ ይኹን። ኣሜን። እስኪ ሓንቲ ጭሃም እንተትወልድ ክውለድ ከሎስ በቃ ጭሕሙ በቃ ፉፍ ዝበለ እንተትወልድ፣ ዋይ ተዓዊትለይ ገለ ትብል እዛ ሰበይቲ ትብል ድያ? ምስ ኣስናኑ ኸ ሰናን እንተዝወልድ? ሰለብሬት ትገብር ድያ? መቸም ትፈልጦ ወለድና ገለ ዘደንቕ ነገር ክርኢ ከለውስ ሃሊለ፣ ንሳ እውን ከምኡ ምገበረት ይመስለና። እንታይ ኣምፂኦምለይ ኢላ እንታይ ምኾነት ነይራ? ምተሸገረት ነይራ። ከምዚኣቶም ውሉዳት ሕማም ኣሎ ከምኡታት ዘብል ማለት እዩ። ስእልታት ኣብቲ መፅሓፍ ኣለኩም፣ ትሪእዎ ኣለኹም። ሶሪ። ከተጥብዎ ትስከፍ ዶ ነዚ ከምዚ ዓይነት ህፃን? ኣይትስከፍ። ዝወደይ ኢላ ሕቑፍ ከተብሎ ተደለየት ናብኣ ከተጥብቆስ፣ እዚ ጭሕሙን ገለ መሊኡን እንታይ ይገብራ ማለት? እንታይ መዓት እየ ረኺበ ትብል ማለት። ሎሚ ቤተ ክርስቲያን ኣጥባታ፣ ነቲ ሕዋስ ዘይብሉ መንፈሳዊ ጸባ እንታይ ግበሩ እዩ መጽሓፍ ቅዱስ? ባህግዎ እዩ ዝብል። ነዚ መንፈሳዊ መንነት ክትቦም ኢላ ክትጋደል ኣጥባታ ኣብ ዘቕረበትሎም ቁርጽ። እንተዘይዓቢኻ ሕማቕ ኣሕዋት። ኣብቲ ቁልዕነትካ ቆልዓ ኮን እንታይ ገዲሽካ? ቁልዕነት ኣይሕለፍካ እኳ ዝብሉ ተመሊሶም ሰባት እኳ ነታ ቁልዕነት እንታይ ዝገብርዋ? ዝምነይዋ። እዎ እግዚኣብሔር ተመስገን። ኣምላኽ ይመስገን። ፕሊስ ኣሕዋት በዚ ነገራት እዚ ንሕሰብ። ዓብዪ ኮይኑ ዝተወልደ የለን ተወሊዱ ዝዓበየ እምበር። እግዚኣብሔር ይመስገን። ተወሊድና ክንዓቢ ኣምላኽ ይሓግዘና። ጎይታ ይባረኽ። ግዜና ከይዳ ስለ ዘላ ጠጠው እንተበልኩ ኣብዚ ይሓሸን ዶ? ናብ ሕቶ ዶ ክንሓልፍ? ዘይመስለኩም? ኦኬ። ጎይታ ይባረኽ። እሞ ንጸሊ እሞ ናብ ሕቶን መልስን ክንሓልፍ ምእንቲ። ጎይታ ይመስገን። ተባረኽ እግዚኣብሔር ኣቦ። እስኪ እንድሕር ደኣ ፈቓደኛት ኮይንኩም ተንሲእና እስኪ ከነሰላስል ብዛዕባ እዚ ነገር እዚ። ፕሊዝ ፋዘር፣ ብስም የሱስ ንልምነካ ኣለና። ንልምነካ ኣለና። ንልምነካ ኣለና የሱስ። የሱስ ብቑዕ ጎይታ፣ እንታ ብቑዕ ጎይታ ናብ ውሽጥና ኮይንካ እስኪ ተገሃድ በልዎ። ተገሃደልና የሱስ ክርስቶስ፣ ኣብ ውሽጠይ ዘለኻ የሱስ፣ ኣብ ውሽጢ ሓፍተይ ዘለኻ ክርስቶስ የሱስ። እቲ መንፈስ ክርስቶስ ዘይብሉስ ናቱ ኣይኮነን ኢሉ። ንስኻትኩም ግና እግዚኣብሔር ተመስገነ ይኹን፣ መንፈሱ ኣለና ኣሕዋተይ፣ መንፈሱ ኣለኩም። ውሉድ ኣምላኽ ብመንፈሱ እዮም ዝምርሑ። እስኪ እናዓበና ክንከይድ ኣሕዋተይ፣ ንዘይዓቢ ሰብ ብቑዕ ኣይኮነን ኢልና። ሓደ ካብቲ መሰረታት ብቕዓት ኢና ክንርኢ ጸኒሕና። ምዕባይ ከሕስበና እግዚኣብሔር ኣምላኽ ዝተመስገነ ይኹን። ንጽሊ ኣለና ህያው እግዚኣብሔር ኣቦ። ልዑል ኣምላኽና ብስም የሱስ ንጽሊ ኣለና። እግዚኣብሔር ኣምላኸይ፣ ዝሰማዕናዮ ቃል ኣብ ውሽጢ ልብና ይስረጽ፣ ኣብ ውሽጢ ሓሳብና ይእቶ፣ የዕብየና ንስኻ ብየሱስ ስም ንልምነካ ኣሎና። እግዚኣብሔር ክንዓቢ እንኽእል ብኣኻ እዩ እሞ ብስም የሱስ ክርስቶስ ሓግዘና። መንፈስ ቅዱስ ንስኻ ተዕብየና ኢኻ። ሕጂ ግና ናብ ፍጻሜ ንሕለፍ ዝበልካና ጎይታ፣ በቲ መንፈስ እናተደገፍናን እናተኸብከብናን እናተመራሕናን ናብ ፍጻሜ ናብ ዕቤት ኣቢልና እንሓልፈሉ መገዲ ንስኻ ስለ ዘዳለኸልና ተመስገን። ኣምላኸይ ብኢየሱስ ስም እቲ ብኣኻ ብወድኻ ብኢየሱስ ክርስቶስ ዝሰራሕካዮ ብቑዕ ነገር ሕጂ እውን ንሱ ኣባና ብቑዕ ኮይኑ ክዓይን ክሰርሕን ዝደሊ ጎይታ እዩ እሞ እዚ ጎይታ እዚ ኣባና ንፅውዖ ኣለና፣ ኣብ ህይወትና ንፅውዖ ኣለና፣ ኣብ ኩሉ ጉዳይና ንፅውዖ ኣለና። ብቑዕ ኮይኑ ይረአ። ጎይታ እዛ ማሕበር ናባኻ የረክብ ኣለኹ። ኣምላኸይ ኣብ ኩሉ ጉጅለታት ተሰኺዖም ዘለዉ ኣሕዋትን ኣሓትን ብስም የሱስ ብመንፈስ ጥበብ በዛ ዓመት እዚ ነቲ ሓድሽ ወይንኻ ምእንቲ ከተፍስሰሎም ሓድሽ ሓርቢ ኮይኖም ክህነፁ እጽሊ ኣለኹ። ኣነ እውን ከምኡ እግዚኣብሔር ጎይታ ምስኦም እግዚኣብሔር ኣምላኸይ ንርእሰይ እውን ኣረክባ ኣለኹ። ወኣምላኸይ በዚ ሓድሽ ዓመት በዘን ድመጻ ዘለዋ ሓደስቲ መዓልትታት እግዚኣብሔር ኣቦ ዝተሓደሰ መንነትና ዝተለወጠ መንነትና እንዳዓበየ ክኸይድ ንጽሊ ኣለና። ጎይታ ተኽእለና ንስኻ ኢኻ። ናባኻ ንውከል ኣለና ጎይታ። ቃላትካ ክሰርሓና ንልምነካ ኣለና። ብኢየሱስ ክርስቶስ ስም ኣሜን።